ፕሬዚደንት ዴሞክራሲያዊት ሪፓብሊክ ኮንጎ ነበር ጆሴፍ ካቢላ ብገበናት ኲናትን ክድዓትን ተኸሲሱ ብኣካል ኣብ ዘይተረኽበሎም መጋባእያ ብሃገሩ ንሞት ከም ዝተፈርደ ተገሊጹ። ኣብ ልዕሊ ጆሴፍ ካቢላ ዝተመስረተ ክሲ ኣብ መላእ ምብራቓዊ ዞባ ናይቲ ሃገር ዕንወት ንዘስዓበ ዕጡቕ ጉጅለ M23 ክድግፍ ጸኒሑ ዝብል እዩ። ወተሃደራዊ ቤት ፍርዲ ብዓርቢ ኣብ ዘካየዶ መጋባእያ ብኽድዓት፣ ገበናት ኣንጻር ሰብኣውነት፣ ከምኡውን ገበናት ኲናት፣ ቅትለት፣ ጾታዊ መጥቃዕቲ፣ ምስቓይን ናዕብን ብዝቐረበሉ ክሲ እዩ ብሞት ክቕጻዕ ፍርዲ ሂቡ ዘሎ። ጆሴፍ ካቢላ ነቲ ክሲ ነጺግዎ ዘሎ ኮይኑ፣ ነብሱ ንምክልኻል ግን ኣብቲ ቤት ፍርዲ ብኣካል ኣይተረኽበን። እቲ ፕሬዚደንት ነበር ነቲ ዝቐረበሉ ክሲ ፖለቲካዊ ሃደን እዩ ኢሉ ክገልጾ እንከሎ፣ ንኣብያተ ቤት ፍርዲ ከም መሳርሒ ጭቆና ይጥቀሙሉ ኣለዉ ክብል እውን ነዚ ሕጂ ዘሎ መንግስቲ ዴሞክራሲያዊት ሪፓብሊክ ኮንጎ ከሲሱ ኣሎ። ንሱ ኣብዚ ሕጂ እዋን ኣበይ ከም ዘሎ ከም ዘይፍለጥ እዩ ዝግለጽ። ጆሴፍ ካቢላ ኣቦኡ ሎረን ካቢላ ኣብ 2001 ብጥይት ድሕሪ ምቕታሉ ስልጣን ሒዙ ነታ ሃገር ን18 ዓመታት ዝመርሓ፣ ኣብዚ እዋን ወዲ 54 ዓመት ዘሎ ናይ ቅድም ፕሬዚደንት ኮይኑ፣ ኣብ 2019 ስልጣኑ ንፕሬዚደንት ፌሊክስ ቴሽኬዲ ከም ዘረከበ ይዝከር። ድሒሩ ርክቦም ምስ ተበተኸ ድማ ጆሴፍ ካቢላ ኣብ 2023 ናብ ስደት እዩ ኣምሪሑ። ጆሴፍ ካቢላ ኣብ ሚያዝያ ናይዚ ዓመት ኣብ ምብራቕ ንዝካየድ ዘሎ ቀታሊ ውግእ መፍትሒ ኣብ ምርካብ ክሕግዝ ከም ዝደሊ ብምግላጽ፣ ኣብ ዝሰዓበ ወርሒ ናብታ ብM23 ተታሕዘት ከተማ ጎማ በጺሑ ነይሩ እዩ። ፕሬዚደንት ቴሽኬዲ ጆሴፍ ካቢላ ድሕሪ M23 ዘሎ ኣውራ ሰብ ምዃኑ ብምኽሳስ፣ ሕጋዊ ክለልኡ ብምልጋስ ክሲ ክምስርተሉ መንገዲ እዩ ጸሪጉ። ኣብ ፈለማ ናይዚ ዓመት ዕጡቕ ጉጅለ M23 ንጎማ፣ ባካቩን ክልተ ማዕርፎ ነፈርትን ዘጠቓለለ ሰፊሕ ክፋል ናይታ ብመዓድን ሃብታም ዝኾነት ምብራቓዊት ዞባ ናይታ ሃገር ምስ ተቖጻጸረ፣ እቲ ንዓሰርታት ዓመታት ዝቐጸለ ግጭት ክብእስ እዩ ተራእዩ። ኣብ መንጎ መንግስትን M23 ኣብ ዝሓለፈ ሓምለ ስምምዕ ምቁራጽ ተኹሲ እኳ እንተተፈጸመ፣ ክሳብ ሕጂ ግን ግጭትን ደም ምፍሳስን ደው ከም ዘይበለ እዩ ዝግለጽ። ኢትዮጵያ ነቲ ኣብ ልዕሊኣ ዘሎ ከቢድ ዕዳ ብኸመይ ዳግመ ውደባ እትገብረሉ ምስ ዓለም ለኻውያን ዓደግቲ ቦንድ ወግዓዊ ዝርርብ ጀሚራ ምህላዋ ተገሊጹ። ኢትዮጵያ ቅድሚ 10 ዓመት ዝሸጠቶ ናይ 1 ቢልዮን ዶላር ቦንድ ብኸመይ ዳግመ ውደባ ከም እትገብረሉ እያ ምስ ዓለም ለኻውያን ዓደግቲ ቦንድ ወግዓዊ ዝርርብ ጀሚራ ከም ዘላ ሮይተርስ ገሊጹ ዝርከብ። ሓደ በዓል ስልጣን ሚኒስትሪ ፋይናንስ ኢትዮጵያ ዝርዝር ሓበሬታ ከይሃበ፣ ልኡኽ መንግስቲ ኢትዮጵያ ኣብ ዳግመ ውደባ ዕዳ እታ ሃገር ብዝምልከት ዝርርብ ንምግባር ናብ ፓሪስ ኣምሪሑ ከም ዘሎ እዩ ገሊጹ። ውጽኢት ናይቲ ዝግበር ዘሎ ኣኼባታት ከኣ ኣብ መወዳእታ ክግለጽ እኳ እንተኾነ፣ ክሳብ ሕጂ ግን ኣብ ስምምዕ ከም ዘይተበጽሐ ዘሎ እዩ ዝሕበር። ኢትዮጵያ ቅድሚ 10 ዓመታት ንህንጸት መሰረተ ልምዓት ዝውዕል እዩ ዝተባህለ ዋጋ 1 ቢልዮን ቦንድ ሸይጣ ዝነበረት ኮይና፣ እቲ ሽዑ ብቦንዱ ብምሃብ ዝተለቅሓቶ ገንዘብ ከኣ ኣብ 10 ዓመት ክምለስን 6.625 ሚእታዊት ወለድ ክህልዎን እዩ ስምምዕ ተገይሩሉ ዝነበረ። ይኹን እምበር ኢትዮጵያ ኣብ ግዜኡ ዕዳኣ ክትከፍል ብዘይምኽኣላ፣ ምስቶም ነቲ ቦንድ ዝዓደጉ ዕዳ ዝእውድዋ ብዛዕባ ዳግመ ውደባ እቲ ዕዳ ዝርርብ እያ ጀሚራ ዘላ። ኢትዮጵያ ካብ ዘውጸቶ ቦንድ 50 ሚእታዊት ብኣሜሪካውያን ኣውፈርቲ ዝውነን ኮይኑ፣ 35 ሚእታዊት ብብሪጣንያውያን ኣውፈርቲ፣ 14 ሚእታዊት ድማ ካብ ሃገራት ኢሮጳ ብዝመጹ ኣውፈርትን ካልኦትን ዝተዓደገ እዩ። እታ ሃገር ከኣ ኣብዚ እዋን ካብተን ውሑዳት ዕዳአን ን3 ዓመታት ክኸፍላ ዘይከኣላ ሃገራት ምዃና እውን ተገሊጹ ይርከብ። ግብጺ ከም ኣካል ዓቃብ ሰላም ሕብረት ኣፍሪቃ ናብ ሶማልያ ሰራዊታ ንምውፋር ምድላዋታ ተጻፍፍ ኣብ ዘላትሉ ግዜ፣ ምስ ሶማልያ ኣብ ወተሃደራዊ መዳይ ዘተኮረ ዝርርብ ተካይድ ምህላዋ ተገሊጹ። ሚኒስተር ምክልኻል ግብጺ ዓብዱልማጅድ ሰቕር ምስ ሚኒስተር ምክልኻል ሶማል ኣሕመድ መዓልም ፈቒ ተራኺቡ ኣብ ዝገበሮ ዝርርብ፣ ኣብ መንጎ ሰራዊት ሶማልን ግብጽን ምትሕብባር ክህሉ፣ ኣብ ኣፍሪቃ ብፍላይ ድማ ኣብ ቀርኒ ኣፍሪቃ ድማ ርጉእነት ንምስፋን ሓቢሮም ክሰርሑ ከም ዝተረዳድኡ እዩ ተገሊጹ። ርክብ ናይዞም ክልተ ሚኒስተራት ኣብ ርእሰ ከተማ ግብጺ ካይሮ ዝተገብረ ኮይኑ፣ ግብጺ ኣብ ርጉእነት ሶማል እጃማ ንምብርካት ትንቀሳቐስ ምህላዋ ከኣ ብወገን ሶማል ናእዳ ቀሪቡ ኣሎ። ከም ዝፍለጥ ግብጺ፣ ኢትዮጵያን ሶማልን ኣብ ዲፕሎማስያዊ ወጥሪ ኣትየን ኣብ ዝነበራሉ እዋን፣ ከም ኣካል ዓቃብ ሰላም ሕብረት ኣፍሪቃ ሰራዊታ ናብ ሶማል ከተዋፍር ምዃና ዕላዊ ገይራ ዝነበረት ኮይና፣ እዚ ከኣ ካብቲ ንኢትዮጵያ ዘየሐጎሰ ውሳነታት ከም ዝነበረ ተገሊጹ ነይሩ እዩ። ሶማል ግን ኣብ መሬታ ሰራዊት ግብጽን ኢትዮጵያን ኲናት ክኸፍቱ ከም ዘይትፈቅድን ዝዓርዱሉ ቦታታት ከኣ ዝተረሓሓቐ ብምዃኑ፣ ኣብ መንጎኦም ዝኾነ ይኹን ምቅርራብ ወይ ምትፍናን ክፍጠር ከም ዘይትፈቅድ እያ ሓቢራ ትርከብ። ሕቡራት መንግስታት ኣሜሪካ ዓመታዊ ንዝተፈላለያ ሃገራት ዘጠቓለለ ንወፍሪ ዝምልከት ኣብ እተውፅኦ ጸብጻብ፣ ሕጂ ኣውፂኣቶ ኣብ ዘላ ኣብ ናይ 2025 ናይ ወፍሪ ጸብጻብ ንኤርትራ ንወፍሪ ዘይብቕዕቲ ዝለዓለ ሓደጋ ወፍሪ ዘለዋ፣ መብዛሕትኡ ዕዳጋታታ ድማ መንግስቲ ዝተቋጻጸሮን ንኣውፈርቲ ከዓ ዘይምችእትን ብምባል ገሊጻታ። ሚኒስትሪ ወጻኢ ጉዳያት ኣሜሪካ ኣውፂዎ ኣብ ዘሎ ናይ 2025 ናይ ወፍሪ ኩነታት ዝተፈላለያ ሃገራት ንቆጠባ ኤርትራ ብመንግስቲ ከምኡ ድማ በቲ ኣብ ስልጣን ዘሎ ሰልፊ ዝተዓብለለ እዩ ድሕሪ ምባል፣ ግሉጽነት ዘይብሉ ሕግታት ከምኡ ድማ ዋጋ ባጤራ ናይቲ ሃገር ብመንግስቲ ቁፅር ዝግበረሉ ከም ዝኾነን ኣብ ጉዳይ ሽቕለት ዘሎ ስክፍታታት ሓዊስዎ ከዓ እቲ ሃገር ንወፍሪ ዓብዪ ሓደጋ ብምባል እዩ ገሊጽዋ ዘሎ። እቲ ጸብጻብ ናይ ሕቡራት መንግስታት ኣሜሪካ ከዓ ብሓፈሻ ንኤርትራ ንናይ ኣሜሪካ ወፍሪ ኮነ ንናይ ውልቂ ኣውፈርቲ ዕድላት ወፍሪ ምቹእ ሃዋሁ የብላን ክብል እዩ ገሊጽዋ ዘሎ። ብመሰረት እቲ ጸብጻብ ከዓ ኣብዚ እዋን ኣብ ኤርትራ ዝርከብ ዓበይቲ ትካላት ብመንግስቲ ከም ዝውነን ንናይ ወጻኢ ኮነ ንናይ ውሽጢ ሃገር ዓበይቲ ትካላት ከዓ ክፉት ዝኾነ ዕድላትን መሰላትን ከም ዘየለ፣ ናይ ውልቂ ትካላት ድማ ቅድሚ ዝኾነ ይኹን ሓበሬታ ኣብ ዝኾነ ይኹን እዋን ብሰብ መዚ እቲ ሃገር ክዕጸዉ ከም ዝኽእሉን እዩ ገሊጹ ዘሎ። እዚ ናይ ኣሜሪካ ጸብጻብ ቀጺሉ ስርዓተ ፍትሒ እቲ ሃገር ርእሱ ዝኸኣለ ናጻ ኣይኮነን ክብል እንከሎ፣ ኣብ ጉዳይ ሸርፊ ባጤራ ድማ ዋጋ ባጤራ እቲ ሃገር ብመንግስቲ ቁፅር ዝግበረሉ፣ ህዝቢ ከዓ ኣብ ወርሒ 5,000 ናቕፋ ጥራይ ካብ ባንኪ ከውፅእ ዝኽእለሉ ኩነታት ከም ዘሎ እዩ ገሊጹ። ኣብ መዳይ ምጥፍፋእን ብልሽውናን ድማ እዚ ናይ ሕቡራት መንግስታት ኣሜሪካ ጸብጻብ ብዛዕባ ኤርትራ ኣቐሚጥዎ ኣብ ዘሎ ጽሑፍ፣ ኣብ ኤርትራ ዋላ እውን ንብልሽውናን ምጥፍፋእን ብዝምልከት ተሪር ሕግታት እንተሃለወ፣ እቲ ሕግታት ብኸመይ ይትግበር ግን ግሉጽ ኣይኮነን። ዝበዝሕ ዝፍጸም ምጥፍፋእን ብልሽውናን ድማ ኣብ ታሕተዋይ ደረጃታት ዘጋጥም እዩ ኢሉ። ብተወሳኺ ኣብቲ ሃገር ክፍጸም ንዝኽእል ብልሽውና ዝቆጻጸር ናጻ ርእሱ ዝኸኣለ ኣካል ከም ዘየለ እውን እቲ ጸብጻብ ሓቢሩ ኣሎ። ኣብ መወዳእታ እዚ ናይ ሕቡራት መንግስታት ኣሜሪካ ጸብጻብ ንኣውፈርቲ ኣብ ዘሕለፎ መልእኽቲ፣ ኣብቲ ሃገር ዘሎ ዘይግሉጽነት፣ ምትእትታው መንግስትን ኣብ ስልጣን ዘሎ ሰልፍን ብዝተሓሓዝ ኣውፈርቲ ኣብቲ ሃገር ወፍሪ ኣብ ዝገብሩሉ ጥንቃቕታት ክገብሩ እዩ መልእኽቱ የሕሊፉ ዝርከብ። እዚ ከምዚ ኢሉ እንከሎ ድማ ንናይ ኢትዮጵያ ኩነታት ወፍሪ ብዝምልከት እውን ሚኒስትሪ ወጻኢ ጉዳያት ኣሜሪካ ጸብጻብ ዘርጊሑ ዘሎ ኮይኑ፣ ኣብቲ ጸብጻቡ ከዓ ኢትዮጵያ ዋላ እውን ብደገፍ ኣሜሪካ ገለ ምትዕርራያት እንተገበረት፣ ክሳብ ሕጂ እቲ ናይ ወፍሪ ዕድላት ዝኸፍት ኩነታት እቲ ሃገር ድኹም እዩ ዘሎ ብምባል ገሊጻ። ኢትዮጵያ ሸርፊ ብር ዋላ እውን ብዕዳጋታት ከም ዝውሰን ምግባራ፣ ብርክታት ዝሽየጠሉ ማእከል ምኽፋታ ጽቡቕ ኣብነታት እንተኾነ፣ ኣብቲ ሃገር ዘሎ ጸጥታዊ ዘይርጉእነት፣ ድኹም ዝኾነ ሕግታት ዋንነት ዘይተንቀሳቐሲ ንብረት፣ ከምኡ ድማ መንግስቲ ኣብ ብዙሕ ትካላት ልዑል ዕብለላ ዘለዎ ብምዃኑ፣ ኩነታት ወፍሪ ናይቲ ሃገር ገና ከምቲ ዝድለ ጥጡሕ ከም ዘይኮነን ድኹም ከም ዘሎን እዩ ተገሊጹ ዘሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።